ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ካብ ልቢ ትምኒትና እዩ። ንሎሚ ድማ ሓንቲ ኣዝያ ፍልይትን ኣገዳሲትን ኣርእስቲ ሒዝና መጺና ኣለና። ክሳብ ፍጻመ መደባትና ድማ ሓቢርኩም ክትከታተሉና ብኽብሪ ንዕድመኩም። እታ ፍልይቲ ኣርእስቲ ዝበልናያ ብዛዕባ ሓውና ሙሳ ዓብደላ እያ ክትከውን። ሙሳ ዓብደላ ከም ኩልና ክንሪኦ ዝቐነና ኣብ ሕብረተሰብና ፍሉይ ዝበለ ነገራት ተራእዩ ዘይፈልጥ፣ ዋላ እቲ ቃላት ዝጥቀመሉ ዝነበረ ተጠቂምናሉ ዘይንፈልጥ ነገራት እዩ ክጥቀም ቀንዩ። ብዛዕባኡ ዕላላት ክንዕልል ኢና ምስ ጆርጅ። ክሳብ ፍጻመ መደባትና ድማ ሓቢርኩም ተኸታተሉና። ጆርጅ፣ ከምዚ ክብሎ ዝጸናሕኩ ብዛዕባ ሙሳ ዓብደላ ኢና ሎማዓንቲ ክንዕልል። ብዙሓት ሰባት እውን ጽሒፎምልና ኣለዉ ብዛዕባ እዚ ኣርእስቲ እዚ ክንዛረብ፣ ናህና መልስታት እውን ክንምልስ ሓቲቶምና። ንዓኻ እውን ብግልኻ ዝሓተቱኻ ሰባት ኣለዉ። ብዛዕባ እዚ እስከ እንታይ ግብረ መልሲ ኣለካ? ያ፣ ብመጀመርያ ሰላም፣ ከመይ ቀኒኹም? ኣነ እውን ብወገነይ፣ መቸም ኣርእስቲ ዛዕባና ድሮ ትርሓስ ኣታታትያትኩም ኣላ። ብዛዕባ ሙሳ ዓብደላ፣ ንሕብረተሰብ ኤርትራ ዝውክል ወይ ድማ ነተን ደቂ ኣንስትዮ ጀጋኑ ተቓለስቲ ኤርትራውያን ዝትንክፍ ኣርእስቲ ተዛሪቡ ነይሩ። ስለዚ ብመጀመርያ፣ ቅድሚ ኣብ ዝኾነ ዘረባ ምእታውና፣ እዚ ሕጂ ንገብሮ ዘለና ናትና ርእይቶ እዩ። ንዝኾነ ሰብ ወኪልና ኣይኮናን ንገብሮ ዘለና፣ ንነፍስና ወኪልና ኢና። ከም ዜጋታት ድማ መሰል ስለ ዘለና ፊድባክ ወይ ከዓ ርእይቶ ናትና እውን ክንገልጽ ማለት እዩ። ስለዚ እዚኣ መጀመርያ ክሕብር ይፈቱ። ቀጺለ እቲ ዝሰማዕናዮ ቋንቋ ወይ እቲ ዝተጠቀመሉ ቃላት ነተን ጀጋኑ ንእስነተን ወፍየን ንሓርነት ህዝበን ዝተቓለሳን ዝቃለሳ ዘለዋን ደቂ ኣንስትዮ ዝተጠቀመሉ ቃላት ዘይቅቡል፣ ብኣና ወገን ድማ ብትሪ ኢና ንኾንኖ። እዚ ይኹን ንዑ ዝመሰለ ነገራት ነትን ነትን ንሕብረተሰብ፣ ንብዙሕ ክፋል ናይ ሕብረተሰብ ዘዳኽምን ዘነኣእስን ዘረባ ቅቡል ኣይኮነን። ብፍላይ ድማ እቲ ዝተጠቀመሉ ቋንቋ ድማ ኣዝዩ ጽያፍ፣ ካብ ሓደ ከምኡ ዝኣመሰለ ኣብ ክሊ ዕድመ ናቱ ዘሎ ሰብ ክወፅእ ዘይትፅበዮ ኣዝዩ ኣነዋሪ ዘረባ ብምንባሩ፣ ዝኾነ ይኹን ክፋል ናይቲ ቋንቋ እውን ክንጥቀም ንዓና ደስ ዝብለና ነገር ኣይኮነን። ስለዚ ዋላ ነቲ ንዕኡ እውን ክሳዕ ክንዱ ግዜ ሂብና ክንዛረበሉ ኣይንደልን ኢና። ብትሪ ንኩንኖ፣ ንዕኡን ንዕኡ ዝመስል ቃላት ብዝተፈላለየ ወገን ክመጽእ ከሎ ንዕኡ እውን ንኹንኖ ኢና፣ ክኹነን ስለ ዘለዎ። ስለዚ ብመጀመርያ ሕጂ ኣብታ ኣርእስትና ክንከይድ ከለና ቅድሚ ምኻድና እንታይ ክንርኢ ደልየ ኣለኹ ኣነ፣ እቲ ንሱ ዝገበሮ፣ ሓደ ግለሰብ ዝገበሮ ነገርን እቲ ንሱ ፈጢርዎ ዘሎ ናይ ሕብረተሰብ ነውፅን ፈላሊና ክንሪኦ ደልየ ዘለኹ። ምኽንያቱ እዚ ሰብ እዚ መን እዩ? ሙሳ ዓብደላ መን እዩ እንድሕር ኢልና፣ we don't know። ንመጀመርያ ኣብ ህይወተይ ኣነ ለንቀነ ሚድያ ርእየዮ፣ ዝበዝሐ ህዝቢ ድማ ለንቀነ ይርእይዎ። ስለዚ ቀዳመይቲ ክንሓታ ዘለና መን እዩ ዘይተፈልጠ ሰብ ክሳዕ ክንድዚ ግዜናን ሓሳብናን ክሰርቀና ዝኸኣለ? እዚ ኣገዳሲ ኣርእስቲ እዩ ክንሓስበሉ ዘለና። ምኽንያቱ መጀመሪኡ ኣይኮነን ከምዚ ከጋጥመና ነዚ ሕብረተሰብና። ዳርጋ ኣብ ጥቃ ትኪ ዘሎ ቆልዓ ኣይተብክዮ ኮይኑ ሰንኮፍ ዘለና ስለ ዝኾንና ዝመፀ ነገር ቢዚ ይገብረና። እዚ ክብል ከለኹ እቲ ንሱ ዝበሎ ሸለል ክንብሎ ኣለና ማለት ኣይኮንኩን። እዚ ሰብ እዚ ንዕኡን ንኸምኡ ዓይነት ዝኣመሰሉ ሰባትን ብሕጊ ክተሓዙ ከም ዘለዎም ዝግበር ስጉምትታት ብልቢ እየ ዝኣምነሉን ዝድግፎን፣ ዝከኣለና ድማ ኩልና ክንገብር ኣለና። ምኽንያቱ ንዕኡ ጥራይ ዘይኮነስ ንድሕሪ ሕጂ ክግበር ንዝኽእል ነገራት እውን መግትኢ ክኾነና ስለ ዝኽእል ስጉምቲ ክውሰደሎም ኣለዎ። This is number one። እቲ ካልኣይ ነገር ክነስተውዕለሉ ዘለና ግን ንሕና ከም ሕብረተሰብ ናበይ ገጽና ኢና ንኸይድ ዘለና? ትርሓስ እውን ጽንሕ ኢላ ክትርእዮ እያ፣ እዚ ክንርእዮ ኢና ብፍሉይ። ኣነ ግን ቅድሚ ናብኡ ምእታውና ነቲ ግብሪ ናቱ ኮኒነዮ፣ ደጋጊመ ድማ ከምዚ ዓይነት ተርእዮታት ኣብ ሕብረተሰብና ብትሪ ብኹሉ ወገን፣ ብወገን ኣስላም ይኹን ብወገን ክርስትያን ይኹን ብዝኾነ ይኹን ብሄር ክኹነን ዝግብኦ ነገር ምዃኑ ኣትሪረ ክገልጽ ይፈቱ። ያ፣ ቴንክ ዩ። ብጣዕሚ እንዳመስገንኩ እየ ብሽመይን ብሽም ተዓዘብቲ ናይ ቻነል። ኣነ እውን ከም ጓል ኣንስተይቲ መጠን ብጣዕሚ ይኹንኖ፣ ዝተዛረቦ ዘረባ ሓፈሻዊ ብዛዕባ ደቂ ኣንስትዮ እዩ ተዛሪቡ። ደቂ ኣንስትዮ ክንብል ከለና ከዓ መጀመርታ፣ እንድሕር ናብኡ ምልስ ኢለ ክዛረብ ተኾይነ፣ እታ ኣዲኡ ንኣብነት 9 ወርሒ ኣብ ከርሳ፣ 3 ዓመት ከዓ ኣብ ሕቖኣ ዝኣሕዘለቶ ኣዲኡ ሲ ንዓኣ እዩ ደቋሽሽ ነይሩ። እንድሕር ተረዲእናዮ ማለት እዩ። ቀሊል ነገር ኣይኮነን። ንክርስትያን ወይ ንትግርኛ ስለ ዝፀረፈ ወይ ስለ ዘዋረደ ኣይኮነን። ጓል ኣንስተይትስ ኩለን ሓደ እየን፣ ኣብ ቁፅሪ እየን። ትግረያ፣ ብሌንያ፣ ዓፋርያ ገለ ኢልካ ኣይትፈልያን ኢኻ። ጓል ኣንስተይቲ ጓል ኣንስተይቲ እያ። ሓፍቱ፣ ሰበይቱ፣ ጓሉ ንኩሉ እዩ ዝልክም ዘሎ። ኣነ ግን ሓንቲ ዝሓስባ፣ እዚ ሰብ እዚስ ሓሲቡ ዶ ኸውን ነቲ ነገራት ኣምፂዎ? ሓሲቡ ይኮነን ተዛሪብዎ ወይስ ተላኢኹ ዶ ኸውን? ካብ መን እዩ ተላኢኹ? ኣነ ከምኡ ክሓስብ ቀንየ ለንቅነ ማለት እዩ። ምክንያቱ ሓደ ነገር ይመፅእ፣ ነቲ ሰብ ሓዊ ሓዊ የጭድዎ። ከም ገለ ቁሩብ ህድእ ምስ በለ፣ እቲ ሰብ ቁሩብ ሰላሙ ምስ ረኸበ፣ ፅንሕ ኢሉ ከዓ ካልእ ሓድሽ ኣርእስቲ ይመፅእ። ከምኡ ከዓ ነቲ ነገራት እንታይ ዝበሃል ገብሮ። ሕጂ ከዓ እዚ ዘለናዮ ከዓኒ ልክዕ ከምኡ ማለት እዩ። ክንሓስብ ክንክእል ኣለና። መምስ ዝመፀ ክንጎይ ወይ ክንሃድም የብልና። እዚ ዝገበሮ እዚ ብጣዕሚ ኣነ ብጣዕሚ ሕማቕ ተሰሚዕኒ። ብጣዕሚ በቃ ምሻሎ፣ ነተን ዝገልፀን ነበረ ደቂ ኣንስትዮ ሲ ንዐአን ዝውክል ቃላት ኣይኮነን፣ ንዐአን ዝግባእ ነገር ኣይኮነን። ንሰን ሲ ጀጋኑ እየን። ተዋጊአን ኣዋጊአን ናፅነተን ሒዘን ዝኣተዋ ኣዴታትን ኣሕዋትን እየን። ኣነ ብጣዕሚ ምስጋና ኣለኒ ንዐአን፣ ክምስገና ዝግበአን ከዓ ኣዴታትን ኣሕዋትን እያ ይብል። እታ ካልእቲ ሓንቲ ኣርእስቲ ዘምፃእኽዋ ከዓ እዚ ሕብረተሰብናስ ናበይ ገፁ እዩ ዝኸይድ ዘሎ? እንታይ እዩ እቲ ናህና ምሻሎ ጉያናስ ናበይ እዩ? እንታይ ኢና ንኸውን ዘለና? ብዛዕባኣስ ቁሩብ ኣስፋሕ ኣቢልካ ክትገልፀለይ። ምክንያቱ ኣብዚ ሕጂ ግዜ ሲ ንኣሽቱን ዓበይትን ተምሃርናን ዘይተምሃርናን ዳርጋ ኩልና ብሓንሳብ ንጎይ ኣለና። ሕጂ ነቲ ሕብረተሰብ ከ እንታይ ዓይነት ምሻሎ እንታይ ዓይነት ፅልዋታት ኣለዎ ኢልካ ትብል? ብዛዕባ ንእሽተይ ግልፅ ተተብል ፅቡቅ። ያ። I think እቲ ሕቶ ሕጂ ኣገዳሲ ሕቶ እሱ እዩ። ናይ ሙሳ ዓብደላ ይኹን ናይ ከምኡ ዓይነት ብዝተፈላለየ መንገዲ ዝመፁና ኣቐድም ኣቢሉ እውን ብተኣምራት ደስታ ኣብ ኢትዮጵያ ብዘጋጠመ፣ ከምኡ እውን ብተደጋጋሚ ዋላ ክንዱ ዝኣክል ንኩሉ እንተዘይኮነ ሰባት ብዝፈጥርዎ ንኣሽቱ ነገራት ክንናወፅ እቲ ሕብረተሰብ በቃ ሶሻል ሚድያ ኣብኡ ቢዚ ንክኸውን ዝረአ መጀመሪኡ ኣይኮነን እዚ። ስለዚ ከም ሕብረተሰብ ኣንፈትና ናበይ ገፁ ኢልካ ክትሓትት ኣገዳሲ ሕቶ ኮይኑ ይስምዓኒ። ምክንያቱ ሓደ ነገር ክልተ ሰለስተ ግዜ ተደጊሙ ሲ ክቕፅል ምዃኑ ምግማቱ ኣየሸግርን እዩ ማለት እዩ። ኣብዚ ሕጂ ቀዳማይ ከነስተውዕለሉ ዘለና፣ ሓደ ሰብ ካብ መምፅኡ ዘይተፈልጠ መን ምዃኑ ድማ ዘይፍለጥ ንዝበሎ እሞ ከዓ ህዝቢ ዝመረፆ ዘይብሉ፣ ውክልና ናይ ካልኦት ሰባት ዘይብሉ፣ ዝኾነ ይኹን ሬፕሬዘንቴሽን ዘይብሉ ሰብ፣ ሓላፍነት ናይ ካልኦት ሰብ ክስከም ብሓላፍነት ዝተመርፀ ዘይኮነ ሰብ ዝበሎ ነገር ወሲድካ እቲ ንሱ ዝበሎ ንዑ ምኹናንን ንዑ ኣብ ሕጊ ከተቕርብ ምፅዓርን እቲ ዝበለፀ ስጉምቲ እዩ። ስራሕ እያ። እቲ ናትና ዘሕዝን ክፋል ግን ንሱ ስለ ዝበለ ነቲ ንዑ ክቐርቦ ዝኽእል እዩ ዝበልካዮ ሕብረተሰብ ከተጥቅዕ ምፍታን እንታይ ማለት እዩ? ኣብ ውሽጥኻ ቀቢርካዮ ዘለኻ ርስሓት ኢኻ ተውፅእ ዘለኻ። ኣነ ከምኡ እየ ዝብሎ። ሓደ ሰብ ኣብ ውሽጡ ተሸኪምዎ ዝነበረ ርስሓትን ነገራትን ምኽንያት ስለ ዝረኸበ እዩ ክተፍኦ ዝጅምር። እምበር ሙሳ ዓብደላ ዳ ተላኢኹ እውን ክኸውን ይኽእል። ያ፣ exactly። ኣብ ሰንኮፍ ከም ዘለና ፈሊጡ ንእሽተይ ነገር፣ ንእሽተይ ነገር እዩ ዘድልየካ ክትባራዕ ኣብዚ ግዜ እዚ። እዚ ኸዓ እንታይ እዩ? ካብ መጠን ንላዕሊ ብስምዒት ንግዛእ ስለ ዝኾንና እዩ። ነዛ ቪድዮ እውን ብዕላማ ደንጒና ንገብራ ዘለና ሓደ ካብኡ እዩ። ምኽንያቱ ኣነ ብዙሕ ግዜ እንታይ ኢለ ኣለኹ፣ ሓደ ነገር ተተፈፂሙ ልክዕ ንፅባሒቲ ቪድዮ ምግባር ሓደ ካብቲ ጌጋ ምዃኑ እየ ዝዕዘቦ ዘለኹ። ምኽንያቱ ኣለዉ ብሬኪንግ ኒውስ ዝገብሩ ዜናታት። ኣብ ብሬኪንግ ኒውስ ክትህብ ከለኻ ኣናሊሲስ ኣይትገብርን ኢኻ፣ ወይ ከዓ ትንተና ኣይትውስኸሉን ኢኻ። ነቲ ዘሎ ፍጻመ ጥራይ ኢኻ ትገልጽ። BBC or CNN፣ እቶም ዓበይቲ ቻነልስ ብሬኪንግ ኒውስ ወይ ከዓ ዝፍጸም ዘሎ ዜና ክነግሩ ከለዉ እንታይ ይገብሩ? ከም ዘለዎ እዮም ዲስክራይብ ይገልጽዎ ጥራይ። ትንተና ግዜ ወሲድካ መጽናዕቲ ጌርካ ብክኢላታት እዩ ዝግበር። ሕጂ ኣብዚ እቲ ዘሎ ጸገም ናትና ንዜና ልክዕ ነቲ ዝፍጸም ዘሎ ዜና ትንተና ንውስኸሉ። ስለምንታይ? ስምዒታት ስለ ንውስኸሉ ጥራይ። ንኽትንትን ዕሙቕ ዝበለ መጽናዕቲ ስለ ዘድልዮ። መን እዩ እዚ ሰብ እዚ? ስለምንታይ ከምኡ ክብል ክኢሉ? ካልኣይ ከዓ ክሪቲካል ቲንኪንግ ዝብልዎ ኣሎ። ብፍላይ ኣብ ጆርናሊዝም፣ ኣብ ሚድያ ዘሎ ሰብ ዕሙቕ ዝበለ ኣተሓሳስባን ኣናሊሲስን ከድልዮ እዩ። ምኽንያቱ ሓደ ከምዚ ዓይነት ዘረባ ክዝረብ ከሎ ንኽትምልስ ዘይኮንካ ክትጓየ ዘለካ እንታይ ኮን ይኾን ኣብዚ ብፅሕዎ ኢልካ ክትሓስብ ኣለካ። እዚ ሰብ እዚ ሲ ዋላ ይፅረፍካ ዋላ ሕማቕ ይግበር ሲ ስለምንታይ እዩ ከምኡ ክብል ክኢሉ ዝብል ሓሳብ ከነምፅእ ክንክእል ኣለና። እዚ it's very, very important። ምኽንያቱ ሓደ ንማንም ኣይውክልን እዩ። ስለዚ ከተጥቅዕ ተደሊኻ ንዑ ንውልቁ። ንስድሩ ይኮነን፣ ንኣሕዋቱ ይኮነን፣ ንደቂ ሓወቦታቱ ይኮነን፣ ዝኸፍአ ድማ ንዓዱ፣ ንሕብረተሰቡ፣ ንሃይማኖቱ። ኣስላም ሲ ብኻልእ ነገር ክትውክሎም፣ ንኣስላም ክፀርፍ ተኮይንካ ንኣብነት ምናልባት ማለት እዩ፣ እሱ ሓደ ዓቢ ሼኽ ውክልን ናይ ኩሉ ህዝቢ ወኪል ወይ ሓላፊ ወይ ህዝቢ ዝመረጾ ወይ ንህዝቢ ዝመርሕ ዘሎ እንተተዛሪቡ ክትምልስ ትኽእል ኢኻ። ሓደ ሰብ ዘይተፈልጠ ሰብ ስለ ዝተዛረበ ግን ንሰሪሑ ዝኣቱ ዘሎ ሰብ ክትጸርፍን ክትዘልፍን ከለኻ እቲ ንሱ ዝገበሮ ዘይኮነ ዘሕዝን፣ እቲ ንስኻ ትገብሮ ዘለኻ ግብረ መልሲ እዩ ዝያዳ ጎዳኢ። ምኽንያቱ ንሱ ዕላማ ክህልዎ ይኽእል እዩ። ንስኻ ግን ተሓዊስካ ኣብቲ ዕላምኡ ክትፈጥር ከለኻ ድሮ እቲ ሕብረተሰብ ኣበይ በፂሑ ኣሎ ረኣዮ ሕጂ። ዳርጋ ዓቢ ምግምማዕ። ይመጽእ። ካልኣይ ድማ ኣብ ሶሻል ሚድያ ወይ ኣብ ዝኾነ ይኹን ሰብ ነዚ ረኺቡ ክዛረብ ከሎ ንስኻ ዝኾነ ክትዛረብ ትኽእል ኢኻ። ክልተ ኣሕዋት ኣብ ሓደ ገዛ ዘለዉ እውን ክቃተሉ ይኽእሉ እዮም በዚ ዘረባ እዚ። ኣስላማይን ክርስትያናይን ኣብ ሓደ ገዛ ዝነብሩ ዘለዉ ክሳብ ክንደይ ጽልዋ ክህልዎ ከም ዝኽእል ከነስተውዕል ክንክእል ኣለና። እንደገና ኣብ ምዕቡል ዓለም ኮይንካ ድሌትካ ክትዛረብ ትኽእል ኢኻ። ተረዲኻኒ? ሕጂ ሙሳ ዓሊ ኣብ ካናዳ ኣብ ውሕስነት ዘለዎ ቦታ ወላ እንተ ኣብ ሕጊ እንተብጻሕናዮ እውን ብሕጊ ክቀጻዕ። ኣብ ኣፍሪቃ ግን ሰባት ኣለዉ ኣብ ሕማቕ ቦታ ከምዚ ዓይነት ዘረባ ምስ ዘረብካ ክሕረዱ እውን ይኽእሉ እዮም። ልክዕ ከምኡ ድማ እቶም ክርስትያን ኣብዚ ኮይንና ፈኸራ እንድሕር ገይርና ንሕና ኣብ ውሑስ ቦታ ኣለና። ኣስላም ክጠፍኡ ኣለዎም ኢልና እንተተዛሪብና ኣብ ሊብያ ኣለዉ ኣብ ትሕቲ ኣስላም ተታሒዞም ዘለዉ ኣሕዋትና እንታይ ገብርዎም እዮም ነዚኦም? ስለዚ ሓላፍነት ክስምዓና ኣለዎ። ንባዕልና ኣበይን ኮይንና ከመይ ዓይነት ሰባት ግዳይ ንገብር ኣለና ክንፈልጥ ኣለና። እቲ ብውልቁ ዝተዛረቦ ዘረባሲ ኣብ ካልእ ደረጃ ኣብፂሕካስ ነቲ ኣብ ዘይውሕስነት ዘሎ ህዝብስ ኣብ ተኣሽሞ ኣብ ሕማቕ ታርጌት ምእታው። ያ፣ ምኽንያቱ ከይሰምዕዎ ግዳይ ናይዚ ምትፍናን ክልተ ሓራምዝ ክበኣሱ ከለዉስ ኢሎሞ ሳዕሪ እዩ ዝጉዳእ፣ ደቀቕቲ እንስሳታት እዮም ዝጉድኡ። ኣብ ውሑስ ቦታ ኮይንካ ኣብ ገዛኻ ኮይንካ ዝመፀካ የብልካ ገለ የብልካ ዋላ እንተመፀካ እውን ብሕጊ ኢኻ ትቕፅዓሉ። ንኣብነት ሓንቲ ቀዳመይቲ ክንሓስባ ዝግብኣና ዝነበረሲ ሙሳ ዓሊሲ ተኸፊሉ እንተኾነ ኸ ነዛ ዘረባ እዚኣ ንኽዛረባሲ ዝኾነ ሰብ ስፖንሰር ገይሩሲ ምኽንያቱ ብኮና ተፈሊጡ እዩ ብቐሊሉ ከም ንባራዕ ፈሊጦምና ኣለዉ። ስለዚ ክሳብ ክንደይ ዲስትራክትድ ኮይና ኣለና። እቲ ንእሽተይ ነገር ከምዚ ምስ ኣጋጠመ ሓድነት ኣየድልን እዩ፣ እዚ ህዝቢ ፋሕፋሕ ዝበለ እዩ ነናቱ እዩ። ዋው፣ ሓድነት ዝበሃል ዳማ ነዚ ንኽትሰግር እኳ እዩ ዘድልየካ። ኣብዚታት እኮ እዩ እቲ ፈተና ናይ ሓድነትካ ዝረአ እምበር ኣብ ግዜ በዓላት ዳ ኩሉ ሰብ እኳ እዩ ዘጣቅዕ። እሱ እኳ no problem። እቲ ፕሮብለም ከምዚ ክመፅእ ከሎ እንታይ ዓይነት ብስለት ኣለካ እዩ ዘገድስ። ስለዚ very very carefully ጥንቃቐ ከድልየና እዩ። ብዝመፀ መጀመርያና ኣይኮነን እቲ ከምዚ ዝገብረልና ዘሎ probably at some point ክንፈልጦ እንዲና፣ ግን ብኮናስ ገጢሞምና ኣለዉ። ስለዚ እንታይ ክንገብር ኣለና? ኣነ ኣብዚ ግዜ እዚ እቲ ሙሳ ዓሊ ወይ ከምዚ ኣይኮነን ፀገምና፣ ፀገምና ኣተሓሳስባና፣ ስምዒታትና እዚኣቶም እዮም እቶም ፀገምና። ንቅሓት ስለ ዘይብልና፣ ፀቢብ ኣተሓሳስባ ስለ ዘለና፣ ከምኡ ድማ ብስምዒት ስለ ንኸይድ ዘለና፣ እዚ እዩ እቲ ቀንዲ። ስምዒት ኣድላዪ እዩ ኣብ ቦትኡ እንተኾይኑ ጥራይ ግን ኣብ ዘይቦትኡ ክኸውን ከሎ ግን ዕንወት ጥራይ ዘስዕብ። I think ብኸምዚኣ እንተሓለፍናያ ይቐልል መስለኒ። ምኽንያቱ ዘይግብኣ ነቲ ሰብ እቲ ክትኩንኖ እዩ ዘለካ። ኣብቲ ሕብረተሰባት ካልእ ዝግበር ዘሎ ሸቐጥ ወይ ከዓ ሸፈጥ ከዓ ክኹነን ኣለዎ። ንሱ ብርግፅ በቲ ይኹን በቲ ብዘየገድስ ነፍሲ ወከፍ ሰብ ናቱ ርእይቶ ክገልፅ እኳ መሰሉ እንተኾነ ነቲ ጌጋ ግን ጌጋ ምባል እውን መሰል ናይቶም ካልኦት ዜጋታት እውን እዩ። ንሕና ድማ ነብስና ወኪልና ነቲ ብናትና ትዕዝብቲ ጌጋ ዝኾነ ጌጋ ክንብል ንመርፅ ማለት እዩ። ያ፣ ብጣዕሚ ፅቡቕ መግለፂ ብሓቂ። Thank you። ብሽመይ ብሽም ተዓዘብቲ ናይ ቻነል ከመስግነካ ፈቱ። ኣነ እንታይ እስከ ሓደ ሰብ ከምዚ ዓይነት ነገራት ኣምፂኡ ክፀርፈካ እንከሎ ሓደ ብጣዕሚ እዚ ሰብ እዚ ኣቓልቦ ይደሊ ነይሩ ክኸውን ይኽእል እዩ። ምናልባት ኣብ ስትረስ ነይሩ ክኸውን፣ ስትረስ እውን ንህልዎ ክኸውን ንፈልጦ ነገር የብልና። ግን ኣቓልቦ ደልዩ ክሳብ ክንደይ ኣቓልቦ ረኺቡ ኣሎ። ያ፣ ስታር እስከ ኮይኑ ንርኣዮ ክሳብ ክንደይ እቲ ናቱ ቪድዮ ተራእዩ ክንደይ ህዝቢ ርእይዎ ኣሎ። እስኪ ነስተውዕል ክንክእል ኣለና። ሰብ እኮ ይፀርፈካ እዩ። እንድሕር ዘይተገዲስካሉ እኮ እዚ ሓደ ዓቢ መልሲ እዩ ንዕኡ። ግን ክንደይ ሰባት ኢና ግብረ መልሲ ሂብናዮ፣ ገሊና ፀሪፍናዮ፣ ገሊና ወሪድናዮ፣ ገለ ገለ መዓት ነገራት ማለት እዩ። ያ። ክንደይ ሰብ ከርእይዎ፣ ክንደይ ሰብ ከ ብዛዕባኡ ሓሚሙ ኣሎ። ንሕና እኮ ነተን ሰባት ነተን ኣዴታትናን ኣሕዋትናን ከምኡ ዝበለን እኮ ጅግንነተን እኮ ነፍሲ ወከፍ ሰብ ፈልጦ እዩ። እቲ ዝበዝሐ ሰብ ፈልጦ እዩ። ሓደ ሰብ እዩ ተዛሪቡ። ያ። ሓደ ሰብ ተዛሪቡ ክሳዕ ክንዲ ዝኾና ሲ ክንደይ ህዝቢ ዓለም ኢና ንሕና ጅግንነት ናተን ንፈልጦ። ኬድ ሃለ ዓሻ ኢልካ ክሕለፍ ዝግብኦ እዩ። Exactly። ምኽንያቱ ንዓይ ደዕብየትና ኣደይ ሲ ክሳዕ ክንደይ ጅግና እያ፣ ክሳዕ ክንደይ ኣንበሳ እያ ሲ ኣነ ኩልና ደቃ ንፈልጦ ኢና። ክንደይ ሓላፍነት ወሲዳ። ነፍሲ ወከፍ ሰብ ከዓ ከምኡ ማለት እዩ። እቲ ጅግንነት ናተን፣ እቲ ናተን መንቃሕቲ፣ እቲ ናተን መስዋእቲ ሲ ኩልና ንፈልጦ ኢና። እዚ ሰብ እዚ ሓደ ሰብ ከምኡ ኢሉ ተዛሪቡ ኢልና ክሳዕ ክንዲ ኣቓልቦ ክንህብ ንድሕሪ ሕጂ እውን ምሻሎ ተኣሽሙ ክኾነና ምሻሎ፣ ነቒሕና መታን ንኽንጸንዕ። ጽባሕ ንግሆ ሓደ እውን ጽንሕ ኢሉ እውን ክመጽእ እዩ። ሓደ እንድሕር እዚ ነገራት እዚ እንድሕር ዘይዕሪናዮ ክመጽእ እዩ። ንዕኡ እውን ከምኡ ጌርና እንድሕር ኣቓልቦ ሂብናዮ ኣብ እንታይ ንኸይድ ኣለናስ ክነስተውዕል ክንክእል ኣለና ይብል። ሓንቲ ኸኣ እንታይ ሓሲበ ምሻሉካ ብዙሕ ግዜ፣ ሚድያ፣ እንታይ ዓይነት ተራ ይጻወት ኣሎ ኣብ ልዕሊ መንእሰያትና ድዩ ኣብ ናትና ሕብረተሰብ ብዝሒ ምሻሎ ትሪኦ ዘለኻ፣ እንታይ ዓይነት ተራ ይጻወት ኣሎ ኢልካ ትሓስብ? ያ። ንዓ ቁሩብ ክተስፍሓለይ ምደለኹ። ምኽንያቱ፣ ንሪኦ ኣለና ግዜና ኣብ እንታይ ነጥፍኦ ኣለና፣ እንታይ ንገብር ኣለና፣ ክሳዕ ክንደይ ንሕና፣ ውሽጥና እንዳተጎድአ፣ እንድሕር ውሽጥኻ ድጉዳእ ኮይኑሲ ጽባሕ ንግሆሲ ካብዚ ዝኸፍእ ነገራት ተመጺእካ እውን ክትስዕሮ ከሸግረካ እዩ፣ ምኽንያቱ ተጎዲእካ ስለ ትጸንሕ። ሕጂ ብዛዕባ እሲ ንእሽተይ ኣስፍሕ ኣቢልካ ክትገልጸለይ ደስ ምበለኒ እዩ። ያ፣ ያ፣ I think፣ እታ፣ ኣቐድም ኣቢልኪ ዝበልክያ ነጥቢ ካብ መጠን ንላዕሊ ኣገዳሲት። ነፍሲ ወከፍ መዓልቲ፣ ሕማቕ ዘረባ ንዝገበረ ፖፑላር ወይ ከዓ ውሩይ ንገብሮ ኣለና። ያ፣ ያ። ነስተውዕል ኣለና። እዚ ሰብ እዚ ሕጂ፣ እዚ ሰብ እዚ ሕጂ እቲ ዝለዓለ፣ ውሩይነት በፂሑ ኣሎ ኣብ ሕብረተሰብና። ዳርጋ ዝበዝሐ ሰብ ሽሙ እውን፣ ብዛዕባኡ እውን ፈሊጡ ኣሎ። ዋላ እኳ ብሕማቕ ይኹን እምበር፣ ሕማቕን ጽቡቕን ፖፑላሪቲ ዘገድሶ ሰብ ኣሎ። ስለዚ ካልኦት ሰባት ከምኡ ዓይነት ንኽገብሩ ኢና ነተባብዕ ዘለና። ክንደቕሶምን ሸለል ክንብሎም ከለና እቲ ዝለዓለ ጽፍዒት ምዃኑ ከነስተውዕል ኣለና። ብጣዕሚ። ቅድሚ ናብቲ ሕቶ ክምሕላፈይ ሓንቲ ዛንታ ክነግር እየ። ምስዚ ናይዚ ትኸይድ እያ። ቅድሚ ሕጂ ሓደ ሓውና ዝነገረኒ እያ እዚኣ። እታ ዛንታ ድማ ሰለስተ ብዑር ነይሮም እያ ትብል። እዞም ሰለስተ ብዑር፣ ኣዝዮም ሓያላት፣ ጽቡቕ ዝኾነ ቀርንን ገጀፍትን እዮም ነይሮም። እቲ ሓደ ጻዕዳ ብዕራይ ነይሩ፣ እቲ ሓደ ጸሊም እዩ ነይሩ፣ እቲ ሓደ ኸኣ በርሃ፣ ጸሊምን ጻዕዳን ሕውስዋስ ዘለዎ ማለት እዩ። ስለዚ ሰለስቲኦም ኣብዚ፣ በረኻ ይነብሩ። ኣናብስ ይጥምትዎም፣ ነብሪ ይጥምቶም፣ ተኹላ ይጥምቶም፣ ዝብኢ ይጥምቶም። ግን ሰለስቲኦም ክድቅሱ ከለዉ መዓኮር ንመዓኮር ሂቦም ስለ ዝድቅሱ ክቐርቦም ኣይክእሉን እዮም። ከክንዲ ገለ ቀርኒ ኣለዎም፣ ባክ ከብሎም ይኽእሉ እዮም። ስለዚ ወላ ሓንቲ ክገብሮም ኣይክእሉን እዮም። ኩሉ ግዜ ከጥቅዖም ይፍትኑ፣ ግን ይፈርሁ። ከጥቅዖም ኣይክእሉን እዮም። ስለዚ ሓደ ግዜ ተኹላ ውህደት፣ እንታይ ገይሩ? ውህደት ያ፣ ኣለዎም። ውህደት እዮም፣ ብሓደ እዮም ዝኸዱ። ስለዚ ዋላ ሓንቲ ከተጥቅዖም ኣይትኽእልን ኢኻ። ብድሕሪት ኢኻ ክትሕዞም ትኽእል። ብድሕሪት ግን በዝን በዝን ስለ ዘለዉ ዋላ ሓንቲ ክትገብሮም ኣይትኽእልን ኢኻ። ሽዑ ሓደ ግዜ ተኹላ እንታይ ይብሎ ማለት እዩ? ክበልዑ ከለዉ ፍንትት ኢሎም ከለዉ ሲ፣ እቲ ጻዕዳ ካብኦም ፍንትት ኢሉ ሲ እቲ ጸሊምን፣ በርሃን ካብ ሓደ ነይሮም። ሕጂ ብሓደ እናበልዑ ከለዉ እንታይ ኢሎም? "ሰላም፣ ከመይ ውዒልኩም? ኣነ እዚ ናትኩም ሓድነት ብጣዕሚ ዘድንቖን ዝፈትዎን" ኢልዎም። ግን ሓንቲ፣ ከም ምኽሪ ክበኩም እንተኾይነ ኢልዎም ማለት እዩ። ንስኻትኩም ክልቴኹም፣ ዳርጋ ኣይትግጠሙን ኢኹም ኢልዎም። ምሸት ግን ካብ ርሑቕ ነዚ ጻዕዳ ዓውኹምሲ ንርእዮ ኢና ኢልዎም። ስለዚ ብዙሕ ግዜ ሲ ጸላእቲ ዝስዕበልኩም እንተሎ ንሱ እዩ ኢልዎም። ሕጂ ምስ ሓሰብዋ ሲ፣ ያ፣ ሓቁ ኣሎ ኢሎም። ሓቁ ክኸውን ይኽእል ያ፣ እዩ። ያ ይመስል ኢሎም። ጻዕዳ እዩ ዝኸንዩ ተራእዩ ጸላእቲ ዝጽውዓና ኣሎ ኢሎም። ስለዚ እንታይ ገይሮሞ? ቀስ ኢሎም ነጺሎሞ ማለት እዩ። ገዲፎሞ በይኖም ከይዶም ንበይኑ ገዲፎሞ። ንጽባሒቱ እቲ ጻዕዳ ተበሊዑ ጸኒሑ። በሊዖሞ እቶም ኣራዊት ማለት እዩ። ኣንበሳ ድዩ ተኹላ ድዩ ኩሎም በሊዖሞ። ክልተ ኮይኖም ማለት እዩ። ሕጂ ይኸዱ ቀንዮም ቅንይ ቅንይ ምስ በሉ እቲ ተኹላ መጺእዎ ኣጋጣሚ እቲ ጸሊምን ጻዕዳን ፍልይ ኢሎም ክበልዑ ከለዉ ርእይዎም ማለት እዩ። ነቲ ጸሊም ቅርብ ኢሉ፣ "ተስተውዕል ዶ?" ኢልዎ። "ብዙሕ ግዜ እኮ እስኻ ለይቲ ኣይትረኣን ኢኻ ኣበይ ከም ዘለኻ" ኢልዎ። ዳርጋሲ ኣበይ ምህላውካስ ኣይንፈልጦን ኢና። እቲ እውን እኮ ንፈልጠልካ ኣበይ ከባቢ ከም ዘለኻ በቲ በርሃ ዓርክኻ ኢና ኢልና። እዚ ሲ እሱ እንተዘይነብርሲ ወላ ሓንቲ ጸገም ኣይመጸካን ኢልዎ። እሚንዎ እንታይ ገይርዎ? ሽዑ ነቲ በርሃ ዓርኩ ገዲፍዎ በይኑ ከይዱ። እቲ በርሃ ዓርኩ ድማ ተበሊዑ። ንጽባሒቱ ተመሊሱ ምስ መጾ ሽዑ ተረዲእዎ እቲ ጸሊም። "ከመይ ኣለኻ?" ምስ በሎ፣ "ሎሚ ክበልዓካ መጽየ" ምስ በሎ፣ "ሎሚ ኣይኮንካን በሊዕካኒ ክትበልዓኒ" ኢልዎ። "ጻዕዳ ዓርከይ ምስ ተበልዐ ኢኻ በሊዕካኒ" ኢልዎ። እንታይ ማለት እዩ እቲ ሞራል ናይታ ዛንታ? ንሕና ውሑዳት ህዝቢ ኢና። ንእሽተይ ሃገርን ውሑድ ህዝብን እዩ። ስለዚ እንድሕሪ ኣብ ክንዲ እቲ ዋሕድና ንሓድሕድና ንባላዕ እንተለና፣ እቲ ናትና ቀንዲ ጸላኢ ብደገ ይላገጸልናን ይስሕቀልናን እዩ ዘሎ። ምኽንያቱ ንስኻ ጸላኢኻ ከለካ ንሓድሕድካ ተጎሳሲጥካ ደኺምካ ገሌኻ ሜትካ እንተመጺኻዮ እንታይ እዩ? ከይተዋግአ ክስዕረካ እዩ። ሜላ ዘለዎ ጸላኢ እንታይ ዝገብረካ? ኩሉ ገና ከይመጸ ከሎ ንሓድሕድካ ከም ትዋዳእ እዩ ዝገብረካ። ድሕሪኡ እናተላገጸ መጺኡ ኢሉ ክሕዘካ ይኽእል። ኣብ ክንዲ እቲ ዋሕድና ኣብ ክንደይ ተማቒልና ኣለና? በውራጃ ተማቒልና ኣለና። ብብሄር ተማቒልና ኣለና። ብሃይማኖት ሕጂ ኣብ ዝዓበየ ምምቕቓላት ኢና ኣለና። ስለዚ እዚ እንታይ ይገብረና ከም ዘሎ ንድሕሪት ምልስ ኢልና እንተሪእናዮ፣ ባዕልና ዓድና ሕብረተሰብና ነጥፍእ ከም ዘለና ክንፈልጥ ኣለና። እቲ ሕቶ ክርስትያን ኣስላማይ፣ ኣስላማይ ንክርስትያን ኣይኮነን ዘጥቅዕ ዘሎ። እቲ ሃገር ኢና ነጥፍኣ ዘለና። በዚ ኢና ክንሪኦ ዘለና ድማ። ነፍሲ ወከፍ ሰብ ዝመጸና ንሕና ኣብ ክንዲ ትዋሕድና ብሓደ ኮይንና ከማን ሰርቫይቭ ተገይርናዮ። ምኽንያቱ ስትራቴጂክ ኣዝዩ ሓደገኛ ቦታ ኢና ዘለና። ስለዚ ኣብ ከምዚ ቦታ ሓደ ኮይንካ ከማን እንተኸኣልካዮ እዩ። ኣብዛ ዓለምና ሲ ኤውሮጳ ሲ ሓንቲ ሃገር ንበይና ጸቢብዋ ሲ ኤውሮጳዊ ሕብረት ኣቑሞም ኣለዉ። ኣሜሪካ ንበይኖም ኣይኮኑን። ፓሲፊክ ዝበሃል ሓደ ዓቢ፣ I don't know፣ ገለ ዝብልዎ ኣለዎም። ካናዳ፣ ኣሜሪካ፣ ከምኡ ድማ በዓል ጃፓን ገለ መለ ዝሓዝዎ ዓቢ ሓይሊ ኣለዎም። ምኽንያቱ ኣሜሪካ በይና እውን ስለ ኤውሮጳን ኣሜሪካን ብሓደ ኮይኖም ኔቶ ዝበሃል ሓይሊ ኣለዎም። ንራሻ ንምቋም፣ ንበዓል ቻይና ንምቋም። እንታይ ማለት እዩ እዚ? ንሕና እንታይ ንገብር ኣለና? እታ ንእሽተይ ዘላትና ሓይሊ ኣብ ነንሕድሕድና ንፋን እናኣለናያ እናኣለ መሊስና ንታሕቲ፣ ንታሕቲ ገጽና። እቲ ዘለና ብሓደ ኮይና ከማን ክንክሎ ዘይንኽእል ንታሕቲ ገጽና ንኸይድ ኣለና። እቲ ዝኸፍአ ክፋል ናቱ ኸ ግዜና ኣበይ ነጥፍኦ ኣለና? ብዙሕ ስራሕን ብዙሕ ነገር እናተጸበየና ከሎ ዲስትራክትድ መንገድና ናብዚ ከሎ ንሕና ናብዚ ገጽና ንጎይ ኣለና። ክንምለሶ እኳ ኢና ዘለና። እዚ ኩሉ ነፍርሶ ዘለና ናይ ሓድነትን ናይ ገለን ንዕኡ ክንነድቕ ኣለና ሃገር ክንሃንጽ ካሹ። ስለዚ ኩሉ እቲ ንገብሮ ዘለና ኣስተውዒልና እንተሪእናዮ ክሳብ ክንደይ ካውንተር ፕሮዳክቲቭ ይብሎ ኣዕናዊ ነቲ ንሕና ንደልዮ ቃንዛ እዩ ያ፣ ብሓፈሻ። መሊስና ንድሕሪት ንጎቶ ኣለና። ኣብዚ ሕጂ ብቲ ሕቶ ክምልስ ክብል ኣብቲ ናይ ሚድያ፣ ተራ ናይ ሚድያ ቀዳማይ ነገር ሚድያ ኣብዚ ግዜ እዚ ኣብ ሕብረተሰብና ማለት እዩ፣ ብሚድያ ክኢላታት ብዘይኮነ እዩ ዝእለ ዘሎ። That's one of the biggest problem ዘለና። ኣብቲ ቀደምቲ ጆርናሊዝም ዝተምሃረ ኣናላይዝ ፋክትስ ከለልል ዝኽእል ፍጻሜታት ካብ ስምዒት ወፂኡ ነቲ ፍጻሜ ብኻልኦት ፍጻሜታት እንደገና ፋክትስ ወይ ከዓ ጭብጢ ብዘለዎ ነገር ብዝዛረብ እዩ ዝወሃብ ነይሩ ሚድያ። ሶሻል ሚድያ ግን ትብዓት ንዘለዎ ዘበለ እዩ ንቕድሚት ገይሩ ዘሎ። ሕጂ ኣብ ሶሻል ሚድያ ናትና እቲ ዝኸፍአ ክፋል ናቱ ድማ ቀዲሙ ዝኣተወ እዩ ሒዝዎ ዘሎ። ብዙሕ ሰብ ብቅዓት ዘይብሉ ኣብ ሶሻል ሚድያ ስለ ዘሎ ድማ እቲ ብቅዓት ዘለዎ እንታይ ገይሩ? ነቲ ሶሻል ሚድያ ጠቕላላ ጸሊእዎ። እዚ ድማ እቲ ዝዓበየ ጌጋ ኢና። ምኽንያቱ ነቲ ግራት ንመን ገዲፍካዮ ኣለኻ? ነቶም ዘይብቁዓት። እዞም ዘይብቁዓት ድማ ፖፑላር እናኾኑ እንተመጺኦም ጽባሕ ንግሆ ግዙእ ናቶም ኢና ክንከውን። ስለዚ ሓላፍነት ወሲዱ ሰብ ነዚ ነገር እዚ ኢዱ ከበርክተሉን ክእርሞን ክኽእል ኣለዎ። ኣነ እንታይ እየ ዝብል? ኣብ ሶሻል ሚድያ ዘለዉ ቀለስቲ ምናልባት ብቓላትና ከምዚ ኢልና ክስቶ ክስቶ ኢልና ከነቋሽሾም ንኽእል ኢና። ኖ፣ ኣይኮኑን። ጸለውቲ ሰባት ክሳብ ዝኾኑ እንታይ ክንገብሮም ኣለና? ከም ሕብረተሰብ እንተነፊዕና ክንምህሮም ኣለና፣ ከነተባብዖም፣ ሓላፍነታውያን ዜጋታት ንክኾኑ ከነተባብዖም ክንክእል ኣለና። እዚ እዩ ዘድልየና ዘሎ። ስለዚ እቲ ሚድያ ተቐይሩ እዩ። ሎሚ ሶሻል ሚድያ ንኹሉ ሰብ ዕድል ሂብዎ ኣሎ። እቶም መፂኦም ቅድሚት ወፂኦም ብዙሕ ሰብ ዝከታተሎም ዘሎ፣ ኣሽሓት ሰባት ዝሰምዕዎም ዘለዉ፣ ንዕኦም እቶም ዝቐርብዎም ዝኽእሉ ፈላጣትን ክእለት ዘለዎምን፣ ክንዕቅዎምን ከዳኽምዎም ዘይኮኑሲ፣ እዝን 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 ጌጋ እዩ፣ እዝን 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 ካብ ቅኑዕ ኢሎም ክሕብርዎምን ክምዕድዎምን የተሓሳስብ። ኣነ እውን ብዓቕመይ ንዓይ እውን ዝሕብረኒ ሰብ እንተሎ ክምዕደንን ሓበሬታ ክበንን ደስ ይብለና፣ ንዓና እውን ንክልቴና ማለት እዩ። ምኽንያቱ ካብ ንሰብ፣ ዋላ ንእሽተይ ሰብ እውን ንጸሉ እንተለና ኮይንና ኣብቲ ንገብሮ ዘለና ነቲ ሰብ ብዝለዓለ ናብ ጽቡቕ ነገር ንክንወስዶ ዝያዳ ምትብባዕ ንዓና ይኹን ነቶም ካልኦት እውን የድሊ እዩ። ስለዚ ካብ ንሓድሕድና ምንዕዓቕን ምጽርራፍን ንሓድሕድና ምንዳቕን ምዕባይን ንቕድሚት ክወስደና ይኽእል እዩ ዝብል እምነት ኣለና። ያ፣ ብጣዕሚ ጽቡቕ፣ ብጣዕሚ ጽቡቕ ጌርካ ገሊጽካዮ ኣለኻ። ብጣዕሚ የቐንየልና። ብሽመይን ብሽም ተዓዘብቲ ናይዚ ቻነል ከመስግነካ እፈቱ። ብሓቂ ሃናጺ ነቐፌታን ሃናጺ ቅሬታንሲ፣ የማዕብለካ እምበር ኣየውድቐካን እዩ። ተማሂርካ ንኽትመጽእ፣ እዚኣስ ተጋጊኻ ኣለኻ እንድሕር ተባሂልካሲ፣ ጌጋኻ ተኣሚንካስ ይቕሬታ ኢልካሲ፣ ነቲ ካልኣይ ስራሕሲ ኣጽፊፍካ ክትሰርሕ ትኽእል ኢኻ ይብል ኣነ ብወገነይ ማለት እዩ። እምበኣር ንሎማዓንቲ ዝሓሰብናዮ ኣርእስቲ ብዛዕባ ሙሳ ዓብደላ እዚኣ እያ ነይራ። ንሕና ናትና ቅሬታና ንኽንገልጽ ኢና ነዛ ቪድዮ እዚኣ ሰሪሕናያ። ኣብ ናትኩም ከኣ ሃናጺ ርእይቶታትን ናትኩም ሃናጺ ነቐፌታ ኣብ ታሕቲ ክንጽበየኩም ኢና። ዝተጋገናዮ ክህሉ ይኽእል እዩ፣ ሰባት ኢና ልክዕ ከማኹም ማለት እዩ። ኣብ ታሕቲ ክንእርሞ ክትጽሕፉልና ከምቲ ልሙድ ማለት እዩ። ንዓና ተተባብዑና፣ ተድንቑና፣ ኣጆኹም ትብሉና ዘለኹም ኣብ ጎንና ኮይንኩም ካብ ልቢ ኢና ነመስግነኩም። ኣብ ካልእ ትሕዝቶ፣ ብኻልእ ኣርእስቲ፣ ብኻልእ ቪድዮ ክሳብ ንመጻኩም ከኣ ሰሰናይ እግዚኣብሔር ካብዚ ኩሉ ዘናውጽ ሕማቕ ዘረባታትን ሕማቕ ጸርፍታትን ከኣ ሰዊሩ ኣእዛንና ዓጽዩ ከብለና ኣብዚኣ ናብ ጽቡቕ ገጹ ክወስደና እናተመነና፣ ያ፣ ጽቡቕ ኣለኺ። ቻው።